ሃሎ፣ ኣዜብ እየ። ሕጂ ከዓ ሒዘልኩም መፅየ ዘለኹ ካብ ኮመንት ዘንበብክዎ፣ ከመይ ጌርና ኢና ሲ ናትና ሪሌሽንሺፕ፣ ናትና ምሕዝነት፣ ናትና ርክብ ሲ ጥዑይ ንገብሮ እዩ ዝብል። ሕጂ ብዙሕ ዓይነት ሪሌሽንሺፕ ኣሎ። ሪሌሽንሺፕ ማለት ከዓኒ ምሕዝነት ወይ ከዓ ርክብ፣ ከመይ ጌርካ ሲ ከም ፅቡቅ ዕርክነት ከም ትገብር፣ ወይ ኣብ ናትካ ምስ ሰብኣይካ፣ ምስ ሰበይትኻ፣ ወይ ምስ ደቅኻ፣ ወይ ምስቲ ደስርሓካ ሰብ፣ ወይ ከዓኒ ምስ መሓዙትካ፣ ዝኾነ ነገር ድሕን ጉዳይ ኣለካ፣ ከመይ ጌርካ ትፈትሖ። እዚ ዲፕ እዩ፣ ግን ካብቲ ድመስለኒ ኣነ ክዛረብ እየ። ኣይ ሆፕ ጥቕሚ ክንረኽበሉ ኩሉና። ኣብ ርእሲ ከዓኒ ንገሪ እንዳበሉኒ እዮም። ሼር፣ ሳብስክራይብ፣ ኮመንት ግበሩ። የቐንየለይ ከዓ ኢን ኣድቫንስ። ኦኬ፣ ሕጂ ናትና ሪሌሽንሺፕ ካብ መን እዩ ዝጅመር? መጀመርታ ቆልዓ ውልድ ክብል ከሎ ምስ ኣዲኡ ዘለዎ ሪሌሽንሺፕ ኣብኡ እዩ እቲ መጀመርታ ሰብ እቲ ሪሌሽንሺፕ። ሕጂ ሪሌሽንሺፕ ምዃና ክንፈልጣ ዘለና፣ ምሕዝነትና ኢልናዮ ኣለና። ሕጂ ሪሌሽንሺፕ ተደኣ ኢለ እሱ እዩ እቲ ሓደ ምስቲ ሓደ ከመይ ርክብ ኣለዎ። ሕጂ ቆልዓ መጀመርታ እቲ ምሕዝነቱ፣ እቲ ርክቡ፣ እቲ ኮሚኒኬት ምስ ኣዲኡ እዩ። ካብኡ ሕልፍ ኢሉ ድሕራይ ሽዑ ምስ ኣቦኡ ኸዓ፣ ምስ ኣሕዋቱ፣ ምስቶም ዓባዩ ብሓጉኡ፣ ምስቶም ርሕቕ ርሕቕ ዝበለ ፋሚልኡ፣ ምስቲ ናቱ ጎረባብቱ፣ ኮሚኒቱ፣ ድሕራይ ምስ ዓለም። ግን ካብ መጀመርታ ካብ ኣደ እያ ትጅመር። ሕጂ እቲ ቆልዓ ከመይ እዩ ምስ ኣዲኡ ርክቡ? ብዙሕ እዩ፣ ግን ብሰለስተ ክዛረብ፣ ኣሽማት ኣለዎ። ግን ብሰለስተ፣ ከምቲ ዝመስለኒ ብትግርኛ ኣነ ገይረ ክብሎ እየ። ሕጂ እቲ ሓደ ሕጉስ ቆልዓ፣ ሕጉስ ቆልዓ ማለት እቲ ዝደልዮ ረኺቡ ዝዓበየ፣ ምግቢ ክደሊ ከሎ ብሰዓቱ ዝረክብ ቆልዓ፣ ጡብ ክጠብብ ከሎ ኣብ ሰዓቱ፣ ፍቅሪ ምስ ስድራ ቤቱ ምፅዋት እንተ ኮይኑ ዝሓተቶ ዝማልኣሉ፣ ሴኪር እዮም ዝብልዎ። እዚ ቆልዓ ዓይነት ኣሎ። ካልእ ቆልዓ ከ ኣሎ፣ ምስ ናይ ኣደን ናይ ቆልዓን ርክብ ጥዑይ ደይኮነ፣ ማለት ደይፀገበ ፍቅሪ። ሕጂ ክልተ ዓይነት ኣሎ ናይ ደይፀገበ ፍቅሪ ኣሎ። ድሌቱ ክኸውን እቲ ቆልዓ ትገድፎ፣ ባዕሉ ፋሕተርተር ኢሉ ዝነብር ቆልዓ ኣሎ። እቲ ሓደ ቆልዓ ኣሎ ከዓኒ እቲ ናይ ስድራ ናይ ኣደ ፍቅሪ እቲ ውፅእ ዝበለ። ሕጂ እቲ ስምዒቱ ኣብቲ ምዕባዩ እቲ ቆልዓ ፍልይ ዝበለ ኣለዎ። ካብቲ 100 ካብ 100 እቲ ኣደ ኩሉ ግዜ ምስ ወዳ ዋላ ምስ ጓላ ዝነበረት እቲ ርክብ ማለት እዩ መሰዲ። ሕጂ እዚ ኣብ ቦትኡ ከሎ እታ ሕቶ ዝነበረት ንዓይ ድመፀትኒ እቲ ሪሌሽንሺፕ ናይ ሰብ ምስቲ ብፃይ ከመይ ጌርካ ብፃይካ ብፃይኪ ከመይ ጌርካ ጥዑይ ትገብሮ። ኣነ ይብል መጀመርታ ናትካ ሪሌሽንሺፕ ከመይ ክተፅንዖ ክትክእል ኣለካ፣ ክትፈልጦ ክትክእል ኣለካ፣ ክትፈልጥዮ ክትክእል ኣለኪ። እቲ ሕቶ ካብ ወዲ ኮይኑ ዝተሰማዓኒ ካብቲ ሽሙስ፣ ግን እዚ ንኩሉ ሰብ እዩ። ኣብ መዓልታዊ ናብራና እዚ ክንፈልጥ ክንክእል ኣለና። ክርዳእና ከማነይ ላይፍ ከመይ ከም ዝኾነ። ሕጂ እቲ ናትና ሪሌሽንሺፕ ቅጥዒ ድሕን ኮይኑ ናትና ሪሌሽንሺፕ ኣተዓባብያና ከመይ እዩ ምስ ኣዴና ደለና፣ ምስ ኣቦና ደለና፣ ምስ ከባቢና፣ ወይ ከዓኒ እቲ ቆልዓሲ ከመይ ዓይነት ቆልዓ እዩ? ኩሉ ግዜ ይቅየር እዩ ሰብ፣ ግን እታ ናይ ንእሽተይ ካብ መመሪ ኩሉ ግዜ ከም ዝብሎ ካብ ዝኽርያት ካብ ተዘክሮታት ስለ ንሰርሕ ካብኡ ኢና ንነብር። ከማኒ ቶታሊ ነብስኻ ድሕልፊ እንደይፈለጥካ ሙሉእ ብሙሉእ ካብ ተዘክሮ ኢኻ ትነብር። ከተለልዮ ይትኽእል። ሕጂ ካብ ተዘክሮ ስለ ንነብል ምስ ዝኾነ ሰብ ዲል ክንገብር ከለና ካብቲ ዘዘክሮና። ሕጂ እዘን ሰለስተ በበይነን ኣተዓባብያ ኣብ ምስ ዓበና ዓቢ ታራ ፃወታ። ሕጂ ንኣብነት ክልተ ፍቑራት ድሕና ኣለዉ። ኦኬ፣ ሕጂ እቲ ኣጓል ድሕን ጽቡቕ ኣተዓባብያ ካብታ ቀዳመይቲ ሰኪር ዝተደለየ ዝተማልኣላ ድሕን ኮይና፣ ኦኬ፣ እቲ ወዲ ኣበይ ኣምስዩ፣ ኣበይ ሓዲሩ፣ ኣበይ ኣይግድሻን እዩ። ምክንያቱ እሳ ትፈልጥ እያ፣ ሴኪር። እሳ ኣብ ውሽጣ ካብቲ ናታ መዘከረ፣ ካብቲ ናይ ቀደም ሴኪር እዩ። ሴኪር ማለት ዝደለዮ ዝተማልኣሉ ሙሉእ ማለት እዩ። ሕጂ እቲ ነንእሽተይ ነንእሽተይ ነገር ኣየሸግራን እዩ። ግን እዚ ማለት ከምዚ ዓይነት ቆልዓ ማለት ኩሉ ግዜ ነቲ ሪሌሽንሽፕ፣ ነቲ ብጻይነት፣ ነቲ ርክባት ጽቡቕ ገብሮ፣ ጽቡቕ ገብሮ እዩ። ግን ከማኒ እሳ ከማኒ ሕጂ ንኣብነት ወይ ድሕን ከምዚ ፔሪየድ ክመጻ ወይ ገለ እንታይ ናይ ድያ ጸገያት እዩ ዝበሃል፣ ከምኡታት እቲ ናትና ሙድ ምስተን ፕላኔታት ስለ ዝቀያየር፣ ምስቲ ኩነታትካ፣ ምስቲ ኣብቲ ኣካባቢኻ ዘሎ ስለ ዝቀያየር፣ እቲ ናይቲ ጠባይ ሰብ ክቀያየር ይኽእል እዩ። ሕጂ እዚታት ክሓልፍ፣ ከተሕልፎ፣ ከተሕልፈላ ነቲ ጓል ስለ ንኾና ንዛረብ ዘለና፣ ከተሕልፈላ ክትክእል ኣለካ። ግን ብመጠኑ፣ ብመጠኑ በስ ክሓልፈላ ክኽእል ኣሎ። ኣብዚ ሰዓት እዚ ክጽይቅ ኣለዋ ማለት ኣይኮነን። እዚ ኣይግባእን እዩ። ግን ከምኡታት ስምዒታት፣ ሕማቕ ስምዒታት ድዩ ዋላ ከምዚ ኣባሳጩ ደብለካ ድዩ ዋላ ደሐጉሰካ ድዩ፣ ፍልይ ዝበለ ስምዒታት ኣብ ቦትኡ ኣሎ። ወይ ድኻማት ድዩ ወይ ከዓኒ ሓይሊ ድዩ፣ ይፍለ እዩ ካብቲ ናይቲ መዓልታዊ። እዚ ክጽናዕ ኣለዎ ማለት እዩ። ኣብቲ ሰዓት እቲ ነቲ ሰብ ኣይትርብሾን ማለት እዩ። ኣለዉ ሰባት ድሕን ጠምዮም ከማነይ ጠባዮም ዝቕየር። ሶ ክትርድኦም ክትክእል ኣለካ። እቲ ሪሌሽንሽፕ ክጥዒ ድሕን ኮይኑ እዚ ክትፈልጥ ኣለካ። ኦኬ፣ ሕጂ ንኣብነት ከዓኒ እቲ ሓንቲ ካልኣይቲ ከዓኒ ንበላ ብጓል ይብል ኣለኹ፣ ከምኡ ናይ ኣወዳት እዩ። ኦኬ፣ ሕጂ ግን ብጓል ስለ ዝጀመርኮ ብጓል ሰበይቲ ዋትኤቨር ብኡ ክንጭርሾ ኢና። ሕጂ እታ ሓንቲ ከዓኒ እታ ኣዲኣ እስ ኢላ ትገድፋ ነይራ። ባዕላ እዚኣ ሰብ እዚኣ ፋሕተርተር እንዳበለት። ሕጂ እዛ ቆልዓ እዚኣ እንታይ ተጥሪ፣ ከምዚ ሰብ ክቀርባ ኣይትደልን እያ። ዋላ ድሕን ሰብ ሒዝካያ፣ ዋላ እፈትወኪ እየ ድሕን ኢልካ ኢለን ድሃድማ ኣለዋ። ኦኬ፣ ፈርሓ እየን፣ እቲ ናታተን ስምዒተን ምስ ሰብ ክህብኦ ኣይደልያን እየን። ምክንያቱ ብንእሽተን ከላ እታ ደደሊኣ ስለ ዘይተማልኣ፣ ምናልባት ከይጠፍአን፣ ዋላ እቲ ደለዋን ስምዒተን ሸር ኣይገብራን እየን። ሕጂ እቲ ካልእ ሰብ እንታይ ኮይነ ኣደይ ትርዳእኒ እንዳበለ እቲ ናቱ ሪሌሽንሽፕ ዋላ ንእሽተይ ንሱ ከኣ ንድሕን ከም ገለ ኮይኑ ነቲ ሪሌሽንሽፕ ሽግር መጾ። ነታ ቀዳመይቲ ከኣ እታ ሴኪር ከኣኒ ድሕን ክኸይድ እየ ኢልዋ፣ ኦኬ ቻው ድሕን ኢላቶ፣ እንታይ እዚኣ ደይግደሰለይ። ናይቲ ሰብ ከመይ እዩ እቲ ናቱ ተዓባብያ። ሕጂ ክልተ ሴኪር ዘለዉ ሰባት ላይፎም ይበልጽ እዩ፣ ክረዳድኡ ማለት እዩ። ካብቲ ሓደ ሴኪር ድኾነን ሴኪር ደይኮነን። ሴኪር ማለት ኩሉ ነገር ተማልኣሉ ዝዓበየ። ሕጂ ናብታ እንታይ ይበሃል ከኣ ክንከይድ ኣለና። ናብታ ሳልሰይቲ ጠባይ። እታ ሳልሰይቲ ጠባይ ከኣኒ እቲ ሓደ ኢልናዮ ኢና፣ እቲ ሙሉእ ኩሉ ነገር ዝተማልኣሉ፣ እቲ ሓደ በዓል ፋሕተርተር ኢሉ፣ እቲ ሓደ ኸኣ እቲ ሰብ ምጽእ ኪድ፣ ምጽእ ኪድ ዝብል። እቲ ኣደ ኣላ ፍቕሪ ትህቦ ትጠፍእ። ሕጂ እዚ ኣብቲ ናቱ ስምዒቱ ከም ዝልቸ ጥፍእ ውልዕ፣ ጥፍእ ውልዕ ስለ ዝብል፣ ክስታይ ርቡሽ እዩ ዝኸውን። ዋላ እቲ ቆልዓ ድሕን በኽዩ ከተርግኦ ግዜ ይወስድ። ቆልዓ ዋላ ድሕን ኮይኑ ከተርግኦ ከተዝሕሎ ግዜ ብጣዕሚ እዩ ዝወስድ። እቲ ሙሉእ ቆልዓ ግን ድሕን በኽዩ ገለ ነገር ኮይኑ ክትእብዶ ቀልጢፉ እዩ ዝእበድ። ምስ ዓበየ ከማኒ ከምኡ እቲ ሴኪር፣ ኣብዚ እንድየ ነይረ፣ እንታይ ምዃንኪ፣ ምስ መዓዘይ ኣምሴ፣ ምስ ዕሩተይ ኣምሴ ገለ ተደኣ ኢልዋ፣ ብልባ ምሉእ ናይ ብሓቂ ሴኪር እያ ትኾን። እቲያ ሳልሰይቲ ጠባይ ግን ክኸይድ ከሎ፣ ኣበይ ኢኻ? ደውለለይ ኢኻ በል፣ እፈትወካ እየ፣ እንታይ ደኣ እፈትወኪ እየ ዘይበልካኒ? ከምኡታት ዓይነት ጠባያት የርእዩ። ከምኡ ኸዓ ኣወዳት። ኦኬ፣ ሕጂ እዚ ንምንታይ ከምኡታት፣ እቲ ኣተዓባብያ ክስታይ ስለ ዝኾነ፣ ሙሉእ ብሙሉእ እታ ኣደ ስለ ድልየታ ዘየማልኣትላ። ነወዳት ከኣ ከምኡ። ሕጂ እዞም ሰለስተ ዓይነት ጠባያት ዘለዉ፣ ነናቶም ጠባዮም ኣለዎም ናይ ቆልዓ። ሕጂ ኣብቲ ናይ ሕጂ ምስ ዓበዩ እቲ ናታቶም ምስ ሰብ ክራኸቡ ከሎ ብሕልፊ ናይ ኢሞሽን ናይ ፍቕሪ ምስቲ ናይ ቀደም ስለ ዝተሓሕዝዎ እዘን ተዘክሮታት እዚኣተን ኣብ መንገዲ እንዳመፃ ኣብ ቅድሚኦም እንዳመፃ ክዓግቶም ይኽእሉ እዮም። ሕጂ ኣለዋ እንዳፈተውኦም ሰባት ነብሰን ክትሕዝኦም ደይኽእላ ወይ ክፈትዎም ወይ ገለመልታት ብፍፅም ብፍፅም እዚ ስትራግል ዘሎ እቲ ኣተዓባብያ እዩ። ኣከባቢኻ ኣተዓባቢኻን ዓብዪ ተራ እዩ ንሰብ ኣብ ናቱ ሓጎስ ዘለዎ። ስለዚ ከመይ ጌርና ኢና ነዚ ዓይነት ሰባት እዚ ከመይ ጌርና ኢናስ ናትናስ ሪሌሽንሽፕ እቲ ናትና ርክብሲ ነጥዕዮ? ሕጂ እዚ ኣነ ዝበልክዎ ብዋልድ ከም ነፍሲ exactly the same ልክዕ ንኣወዳት ከዓኒ እቲ ኣወዲ ድሕን ኣዲኡ ደየፍቀረቶ ሙሉእ ኮይኑ ድሕን ደይዓበየ ምስ ዓበየ ኦኬ ሽግራት ከምቲ ናይ ደቂ ኣንስትዮ ዝገለፅክዎ ኣሎ። ድሕን ሙሉእ ኮይኑ እታ ጓል ኣበይ ትኣቱ ኣበይ ትኸይድ ሙሉእ ስለ ዝኾነ እምነት ኣለዎ። ሶ እቲ ሪሌሽንሽፖም ክጥዒ እሱ እኹል ኣይኮነን፣ ክጥዒ ግን ይሕግዝ ማለት እዩ። እቲ ሓደ ወዲ ከዓ ንድሕን ኣዲኡ ኣብ ውፅእቱ ትብል ነይራ ኣብ ሂወቱ፣ እታ ጓል ከዓ ብሂወቱ ዳሕራይ ከምኡ ክትከውን እያ ስለ ድብል እቲ ምስኣ ዝገጥሞ ኣዘራርባ ዋላ ኣካያይዳ ይልወጥ እዩ። ኦኬ ኣብ ርእሲኡ ከዓኒ እቲ ነፍስና ዝገብሮ ከዓኒ ብሕልፊ ናይ ደቂ ኣንስትዮ ከዓኒ እቲ ስምዒታትካ ኣፕ ኤንድ ዳውን ዝኾነሉ ሰዓታት ኣሎ ምስቲ ሲቹዌሽን። ሕጂ እዚ ሪሌሽንሽፕ እዚ ርክብ ምስ ናይ ፍቕሪ ማለት እዩ። ከመይ ጌርና ሲ ናትና ሪሌሽንሽፕ ሲ ነጥዕዮ እንድዩ? መጀመርታ ንስኻ ሰንተር እዚኣ ሕጂ ኣምፅያ ዘለኹ። ኦኬ እዚኣ ሪኢኹም ኣለኹም ምሽ? እዛ ሞዴል ናይ ትራያንግል። ኦኬ ሕጂ እቲ ኩሉ ስምዒታትካ ከተለልዮ ክትክእል ኣለካ። ዝኾነ ነገር ዝረበሸካ ኣየሰማማዓንን ነዚ ናተይ ሪሌሽንሽፕ ትብሎ ኣምፂኻ ትሪኦ። ኦኬ ናይ መን ሳይድ እዩ? ናትካ ሳይድ ድዩ? ናትኪ ሳይድ ድዩ? ናይቲ ብፃይክ ሳይድ? ወይ ከዓኒ ዋላ እዚ ዋላ ምስ ውላድካ። ኦኬ ሕጂ ንሕና ንውላድና ከምቲ ንሕና ዝተዓበናዮ ኢና ነዕብዮም። ንምንታይ? ካብ መመሪ ስለ ንብል። ግን ድሕን እዚ ሰሪሕካሉ ግን ናትካ ሰዓት በይኑ ጀነሬሽን ምዃኑ ዋላ እቲ ርክብ ከማ ናይ ሰብኣይን ሰበይትን ሕጂ ንኣብነት ናይ ቀደም ናይ ዓድና ዋላ ብዝኾነ ዓለም ቀደምን ሕጅን ምስቲ ምዕባለ ምስቲ ኢቮልቭ ምግባርና ስለ ድልወጥ፣ ኦኬ እቲ ንሕና ከመይ ንገጥሞ ከማን ክልወጥ ክኽእል ኣሎ። ሕጂ መጀመርታ ትፈልጥ ኣብቲ ሰለስተ ኣንጎሎ ትፈልጥ፣ ኦኬ እንታይ እዩ ድኸውን ደሎ፣ ከመይ ገይረ እየ ነዚ ነገር እዚ ከጥዕዮ ክትፈልጥ ኣለካ። ሕጂ ኣብ ናትካ ሰንተር ኣብ ነፍስኻ መጀመርታ ኣብ ነፍስኻ ኩሉ ሰብ ነፍሱ ክፈልጥ ኣለዎ። ብኡ ኣነ ብዙሕ ድዛረብ ነፍሱ ሰብ ክፈልጥ ዘለዎ ነፍስኻ ክትፈልጥ ኣለካ። ኮንሸስ ማለት ኣዌር ትገብሮ ትብሎ ተሓስቦ ሰለስቲኡ ክሰምር ክኽእል ኣለዎ። ናትካ ሪሌሽንሽፕ ምስ ዝኾነ ሰብ ክጥዒ፣ ምስ ተስርሓካ፣ ምስ ተፍቅሮ፣ ምስ ደቅኻ፣ ምስ ጎረባብትኻ፣ ምስ ዝኾነ ሰብ መጀመርታ ነብስኻ ትፈልጥ። ነጋቲቭን ፖዘቲቭ ምሽ ተደመሮ እንደጎደሎና ኣላ ምሽ ኣብዚኣ። ኦኬ ኣብቲ ክትዘጥጥ ኣይትኽእልን ኢኻ፣ ኣብቲ ክትዘጥጥ ኣይትኽእልን ኢኻ። ኣብ ማእከል ክትመፅእ ኣለካ። ናይ ዝኾነ ሪሌሽንሽፕ በቲ ናይቲ ካልእ ሰብ ኣብቲ ናይቲ ካልእ ሰብ ጫማ ረጊፅካ ኮይኑ ክስማዓካ ክኽእል ኣለዎ። ኦኬ ናትካ ፈሊጥካ ኮንትሮል ጌርካ ስምዒትካ ፅቡቅ ጌርካ ኣዛዊርካ ብፍቕሪ ብስነ ስርዓት ብደይ ኣፈራራድ ናትካ ስምዒታትካ ናይቲ ሰብ ስምዒትክ እንታይ እዩ ኮይኑ? ኦኬ ነቲ ሰብ ምስኡ ትዲል ትገብር ዘለኻ ኸኒ ከመይ ዓይነት ሰብ እዩ? ከመይ ዓይነት ኣተዓባብያ እዩ? እንታይ ዓይነት ቫልዩ እዩ ዘለዎ ናብ ነፍሱ ናብ ካልእ ሰብ? እዚ ክትፈልጥ ኣለካ። እዚአን ድሕን ፕራክቲስ ተገይረን ቀጻሊ ተደጋጊመን ተሰሪሕሉ ኣነ ብል ዝኾነ ዓይነት ሪሌሽንሽፕ ዘይጥዕየሉ ምኽንያት የለን። ግን ካባኻ ደይኮነ ናተይ እዩ ከምዚ ናይቲ ሰብ ድሕን ሓሲብካ ዝያዳ ክበርሃልካ ክእል እዩ። ግን መጀመርታ ዝኾነ ሰብ ነፍሱ ክፈልጥ ኣለዎ። ከመይ ገይሩ ነፍሱ ይፈልጥ? ሓደ ናይ ካልእ ሰብ ስምዒታትን ናይ ካልእ ሰብ ብካልእ ሰብ ክንዛረብ ኣይንኽእልን ኢና። ናትና ከማን ኣይንፈልጥን ኢና። ብዝከኣለና መጠን ግን ናትና ክንፈልጥ ኣለና እየ ድብል። እዚ ይመስል ናይ ሪሌሽንሽፕ። ሪሌሽንሽፕ ክጥዒ ድሕን ኮይኑ መጀመርታ ንስኻ ምስ ናትካ ሪሌሽንሽፕ፣ ምስ ነብስኻ ዘለካ ፍቕሪ ነብስኻ ክትፈልጣ ክትክእል ኣለካ። ነብስኻ እንታይ እያ ትብል ደላ? ኩሉ ግዜ ንሓደ ሰብ ክንቀርቦ ከለና፣ ናብ ሓደ ሰብ ንዓና ከነሐጉስ ኢልና ኢና። ኣነ ንሓደ ወዲ ድሕን ኣፍቂረዮ ንዓይ ኬፍ ስለ ዝህበኒ እንድዩ፣ ምሽ? ንዕኡ ኣይኮነን። ምክንያቱ ኣይክፈልጥን እየ ናቱ። ዋላ ንሱ ድሕን እፈትወኪ እየ ኢሉኒ፣ ኣፍቅረኪ እየ፣ ምሳኺ ዋላ ምሕዝነት ክገብር እየ፣ ምሳኺ ርክብ ክገብር እየ፣ ንዓይ ድሕን ደስ ኣይበለኒ ኣይቀርቦን እየ፣ ኣይኮነን ድዩ? ንሱ ከምኡ ዝገብር ዘሎ ኸ እንታይ? ንዕኡ ኬፍ ስለ ዝሃቦ፣ ደስ ስለ ዝበሎ። እዚ ሕጂ ክነለሊ ክንክእል ኣለና። ኦኬ፣ ኣነ ንሓደ ሰብ ክቐርቦ ከለኹ ወይ ከዓ ሓደ ወዲ ክንብል ኣለና፣ ንሓደ ሰብ ክቀርባ ከለኹ ኣነ ኬፍ ስለ ዝህበኒ እንድዩ። ኦኬ፣ ንሳ ማን ኬፍ ክህብ ኣሎ። ሕጂ ኣነ ኬፍ ዝህበኒ ኩሉ ግዜ እቲ ንዓይ ኬፍ ዝህበኒ ኣነ ክረኽቦ ኣይኽእልን እየ። ምክንያቱ ንዓይ ኬፍ ዝህበኒ እምበር ነታ ብፀይተይ ነቲ ብፃየይ ሲ ይህቦ ድዩ? እዚ ክንፈልጥ ክንክእል ኣለና። ድሕን እዚታት ፈሊጥና ዋላ ሓንቲ ሽግር የለን። በቲ ንዓይ ዝደልዮ ጥራሕ ድሕን ኮይኑ ግን፣ ከመይ ገይሩ ንዓይ ጥራሕ ዝደልዮስ፣ ጌጋ እዩ። ምሽ ነቲ ካልእ ሰብ ከዓ ዝደልዮ ከዓ ክኸውን ኣለዎ። ከመይ ጌርካ ኢኻ ነቲ ሰብ ካልእ ዝደልዮ? ወቴቨር ብዙሕ ነገራት ኣሎ። ግን ሕጂ ናይ ሪሌሽንሽፕ እንዲና መጀመርታ ነብስኻ ክትፈልጥ ክትክእል ኣለካ። ማኣታ ነብስኻ ድሕን ፈሊጥካ፣ ድሌታትካ ድሕን ፈሊጥካ፣ ሽዑ ናይቲ ካልእ ሰብ ከዓ ትፈልጥ። ነብስኻ ድሕን ኣኽቢርካ፣ ናይ ካልእ ሰብ፣ ነብስኻ ተኸብር። ሓሶት እዩ፣ ኣነ ነብሰይ ሓሲመ ነቲ ክብሎ እየ። ኖ፣ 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 ይበሃል፣ ግን፣ ኣብቲ ናይ ብሓቂ ግን ኣይኮነን። ነብስኻ ድሕን ፈቲኻ ጥራሕ ኢኻ ነቲ ካልእ ሰብ ትፈትዎ። ነብስኻ ድሕን ኣፍቂርካ ኢኻ ነቲ ካልእ፣ ነብስኻ ድሕን ተረዲእካ ኢኻ ነቲ ካልእ ሰብ ክትርድኦ ትኽእል። እዚ መስለኒ፣ ናይ ሪሌሽንሽፕ። ድሕን ኣለኩም ኮመንት፣ ብኻልእ፣ ድሕን ደሊኹም ኣነ ክዛረብ፣ እቲ ናተይ ዘረባ፣ ትርጉም ክህበኩም ጀሚሩ። ኣይ ሆፕ ትግርኛ ከዓ ሕጂ፣ ኣብ ሓንጎልኩም ኣጽኒዕዎ ክኸውን፣ ለሚድዎ ክኸውን። እቲ ናተይ ኣዘራርባ፣ ምኽንያቱ ዝኾነ ዋላ፣ ትምህርቲ ይኹን፣ ድሕንቲ መምህር ተቐይሩ፣ እቲ ትምህርቲ ጋን ይኣትወካ። ምኽንያቱ ናይቲ ሰብ ኣዘራርባ ስጋዕ ትርድኦ፣ ወይ ከዓኒ ንኹሉ ሰብ ድሕን ኩሉ ግዜ ትኸዶ ኾንካ ትፈልጦ፣ ግን እንታይ ማለቶም እዩ ቀልጢፍካ እቶም መሓዙትካ ይርዳእካ። ምኽንያቱ እቲ ሓንጎልካ ፋሚሊያራይዝ ስለ ድላማመድ ደሎ። ሕጂ ናተይ ከዓ፣ ኣይ ሆፕ ተላማሚድኩም ክኸውን እዚ ኣነ ተይ ኣዘራርባ። ኩሉ ዝዛረቦ ኣነ ንጽቡቕ ኢለ እየ። ንዋላ ሓደ ሰብ ክትንክፍ ብፍጹም ደስ ኣይብለንን እዩ። ምኽንያቱ ጽቡቕ ምግባር ጽቡቕ ስለ ዝኾነ፣ ሕማቕ ምግባርካ ሕማቕ ስለ ዝኾነ፣ ጽቡቕ ክገብር እየ ዝደሊ። እፈትወኩም እየ፣ እፈትወኩም እየ። ኦኬ፣ ቻው፣ ኣዜብ።